ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት። ያ ጀማዓት ልኬር፣ ሎሚ ካብቲ ዝበልኩኹም እንድዩ፣ ካብ ተዋስኦ፣ ካብ ደርፊ ኣርሒቖም ኣብ ዘረባ ከነኣቱ ገይሮምና። ኣታ በጃኹም፣ ርሑቕ ዓዲ መሐሰዊ ክበሃል ኣሚነሉ፣ ግን ክንሕሱ እንተኾይንና ከዓ ደቂ ዓድና ኣለዉ ድዮም ዝበሃል ምስላ ከዓ ኣሎ። ምክንያቱ እቲ ዘለኹሞ ቦታ ሰብ ኣሎ፣ ፈላጢኻ ኣሎ። ዘበን ማዕቢሉ ከዓ ሎሚ ሸር ዝበልካያ ምሸት ኣበይ እያ ትሓድር ፍሉጥ እዩ። ስለዚ ፕሊስ፣ ኪሮስ ኣስፋሃ ትማሊ ዝተዛረብካዮ ዘረባ፣ ኖ፣ ኖ፣ ይሕሶ እኮ እዩ። ግን ክትሕሱ ከለኻ ንመን ትሕሱ ኣለኻ? ፈልጡኻ ደኸ ኣይፈልጡኻን? በቃ ኣብቲ ዘለኻዮ ዓዲ ሓደ ሓሙሽተ ሓራሙ ድፈልጣኻ ስለ ዘለዋ፣ እሰን ታሪክካ ስለ ዘይፈልጣ፣ በቃ ድላይካ ብሶሻል ሚድያ ኣይበሃልን እዩ። ኣይኮንካን ኪሮስ። ሓደ ካብ ኣዘራርባኻ ኣነ ዝጸላእኳ፣ ኲናት ክንገብር ኢና፣ ናይ 20 ዓመት ተመኩሮ ኣለኒ ናይ ኲናት፣ ደርፊ ናይ 10 ዓመት እዩ ዘለኒ ኢልካ ትማሊ ተዛሪብካ። ዋይ! ዋይ! ፈሊጥካዮ ዶ ኣለኻ? ፈሊጠዮ። መን እዩ? ዓሶ። ናይ 20 ዓመት ኲናት ተመኩሮ ኣለካ ኪሮስ? ምሴናይ ኣሃዱ? ኣበይ ኣበይ ቦታ? ጥቐሰሎም ከኣ ኣብኡ። ሕጂ ኣነ ይውድኣኒ ስለ ዘሎ እየ ኪሮስ ኣልዒለካ ኣይፈልጥን እየ። ሎሚ ግን ዘረባኻ ምስ ረኣኽዎ ንዓና ዕምባባ ሒዙ ዝመጽእ እምበር ኲናት፣ እዛ ደርፊ ኮንሰርት ክትገብረላ ተዳሊኻ ዘለኻ ኣብ ኣዲስ ኣበባ ሰሚዐያ። ኣታ ትኸይድ ንቱርኪ፣ ተማልኣለይ ታንኪ። ኣታ ትኸይድ ንዩክሬን፣ ተማልኣለይ ብሬን። ዋ፣ ካልእ ምዕባለ ዘለዎ ዶ ይዛረብ? ዶስ እዩ ብኡ ክሓልፈልካ ሕጂ ኣብኡ እዩ ዕጫኻ? ኪሮስ ሕማቕ ኣለኻ፣ ሕማቕ ኣለኻ። ካልኣይ፣ ናይ 20 ዓመት ተመኩሮ ኲናት ኣለኒ ኢልካ። ምሳይ ደይኮንካ ነይርካ ኣብዚ? መዓሽ 20 ዓመት ኲናት ኣቲኻ? ሕራይ እስኻ ኢልካዮም ኣለኻ፣ ገለ ገለ በሃማት ኣሚኖምኻ ኣለዉ። እቶም ደኣመኑኻ ግን ሓንቲ ሕቶ ክሓቶም እየ ኣነ። ኣብዚ ዝሓለፈ ናይ ወያነ ወራራት፣ ቀዳማይ ሳልሳይ ወራር፣ ኪሮስ፣ ኣብ ዓዲ ቆንጽን ኣብ ኣስመራን ኲናት ነይሩ ድዩ? ባድመ፣ ዓሰብ፣ ባዳ፣ በዓል ዛላምበሳ፣ በዓል እግሪ መኸል፣ እንዳ ገርላሰ፣ እዚኢታት እዩ ነይሩ እቲ ናይ ኲናት ቦታ ንብሎ ንሕና። ኣበየንተን ኢኻ ኣብዚአን ተሳቲፍካ? ናጻ ኾንካ ንገረኒ። ዘይተሳተፍካዮ? 20 ዓመት ተመኩሮ ኲናት ኣለኒ ትብል? ዓዲ ቆንጽን ኣስመራን ኢኻ ነይርካ ኪሮስ። ዓዲ ቆንጽ ተሃድሶ ትኣቱ ነይርካ፣ ባዕለይ በጺሕናካ ኢና፣ እቲ በናናና እኸሰካ ኸውን፣ ወይ እቲ ዝበላዕካዮ ራንሺ ሓንቀካ ኸውን። መዓልታዊ ክትኣቱ፣ መዓልታዊ ክንበጽሕ ንሕና ኢና ተዋሪድና ነይርና። ኪድ ንቦታኻ ብሉኻ፣ ነስመራ ትመጽእ፣ ካብ ኣስመራ ሒዞም ከኣኒ ንተሃድሶ ክፍለ ሰራዊትካ እንዳ 39 ኢኻ ነይርካ። ኣብዚ ኣለዉ ምሳይ እንዳ 39። እቲ መራሒ ጋንታኻ መራሒ ኢልካ ኮይነ ዶ ክዛረበካ እሞ? እቲ ህዝቢ ዓለም ክበርሃሉ መን ምዃንካ ኪሮስ ክፈልጡኻ። እንታይ ኢኹም ትደፋፍኡና? ናይ 20 ዓመት ናይ ውስልትና ናይ ሎቕመጽመጽ ነይሩኒ በስመራ በል። ኲናት እዮም ዝብሉኻ ዘለዉ እኮ። ኲናት እኮ ከብዲ ደሊ፣ ሓሞት ደሊ፣ ተጻዋርነት ደሊ። ሓንቲ መዓልቲ ከይበላዕኻ ዘይትውዕል ኪሮስ፣ ከመይ ጌርካ ኢኻ ኲናት ኣነ ናይ 20 ዓመት? ሕጂ ኲናት ከይትገብር ኪሮስ ገለ ፈሪሑ ገለ ዝዛረበካ ዘሎ ከይመስለካ፣ ናይ ረየኻ ኢኻ እሞ ንስኻ ምስ ሰብ ኲናት ክስታይ ክትገብር። ስለዚ ዓቕምኹም ተዛረቡ፣ ካልእ ድላይኩም በሉ። ትማሊ እየ ሰሚዐካ። ናይ ደርፊ 10 ዓመት ኣለኒ፣ ናይ ኲናት ግን 20 ዓመት ኣለኒ። ብጀካ ብጥርሙዝ ኣብ ባር ጾሮና፣ ኣብ ግንባር ጾሮና ተሃረምካዮ ኣሎ ብነብስኻ? ብጀካ ኣብ ባር፣ ኣብ ግንባር ተሃረምካዮ ኣለካ? ኪሮስ፣ እንታይ ኾንካ? ክትዛረቡ ከለኹም ኣለዉ እኮ ምሳኻ ዝነበሩ። እንታይ እዮም ክብሉ ንሶም ከ? ኣነ ሳዋ ሽኮር ካናዳ መጺአ ዘይኮንኩዎ ተተዛሪበ ወለ ካናዳ የለን ዲ ምሳይ ዝነበረ ሰብ? ክሓንቀኒ እኮ ይሱ። ኣታ ረኹራኹ ሓሳዊ ክብለኒ እዩ። ስለዚ ዘይኮንኩሞ ኣይዛረቡ። ሓደ ኪሮስ በቲ ደርፍኻ ኺድ። ጥዑም ደርፊ ኣለካ። ደሪፍካ እንዶ ንበር፣ እንታይ ኢኻ ደየእተወካ ሃለውለው ትብል ዘለኻ ኪሮስ? ብዛዕባ ኤርትራ ሓደ ክንቃለሰላ ኢና። ንዓድኹም ተቓለሱ። ኣይትደፋፍኣኒ ኪሮስ፣ ንዓድኻ ተቓለስ፣ ንኤርትራ ኣይትቃለሰላ። ኣለናያ ባዕልና፣ ከፊእና፣ ጥዒምና፣ ሓሲምና ባዕልና ኣለናያ እዛ ዓዲ። እስኻን እቶም ከማኻ ኣርባዕተ ብዑር ዘለዉ በዓል ኣበከነን ሓኽሉ ድም ምስኦም ተራዳድኡ። ምክንያቱ ንስኹም ህይወት ዶ ይብልኩም፣ ህይወታውያን ኢኹም ንስኹም። ናይ 20 ዓመት ተመክሮ ኣለኒ ኩናት። ዋ፣ እንዳፈለጥናካ፣ ስጋዕ እዛ ትማሊ ትኸይድ እንዳፈለጥናካ፣ ከመይ ጌርካ ናይ 20 ዓመት ኣለኒ ትብል? ናይ 20 ዓመት 20 ባራት ትፈልጥ ትኸውን። ኣብ ባር ተፈጋእኻዮ እምበር፣ ኣብ ግንባር ተሃረምካዮ ደም ደፍሰስካሉ የለን። ኣብ ክንዲ ግንባር ጾሮና ባር ጾሮና ዝባር ትብለጽ ደላ ትህረም ነርካ። ኣብቲ ከባቢ እንዳ ጀሪ። እንታይ ኢኻ ስኢልካ ሃለውለው ትብል? ሕጂ ኸኣ ንእግረ መገደይ፣ ብዛዕባ እዚኦም ተዛሪብካ ኣይውዳእን እዩ። እንተደልዮሞ እንታይነቶም ከይተረፈ ኣነ ክመጾም እኽእል እየ። ዘየድልየኩም ብመንግስቲ ኤርትራን ብህዝቢ ኤርትራን ልቑመጽመጽ ኣይትበሉ። ኪሮስ፣ ኣነ ብዙሕ ሒዘልካ ክዛረብ ኣይደለኹን። ኣስመራ ሑጻ ትኹን ድበልካ ኢኻ። ብዙሕ ኢኹም። እንታይ እዩ ደኣ ድልየትኩም ደኣ? ስጋዕ ናብ ምርዳእ ገጹ ደኣ ኣበየና ሰባት ኢና እሞ ትዛረቦ ኣንዳዕዲዕካ ሕሰበሉ፣ ደሓር ተዛረቦ። ካልእ ኣብዚ ቀረባ ግዜ፣ ክቡራት ተኸታተልቲ ሰዋ ሽኮር ኢንተርተይመንት፣ ሰላምታ ከይገበርኩ ኣትየ፣ ቅሬታ ሓሪቕኒ ትማሊ ምስ ሰማዕኹዋ። ሕጂ ግን ኣብ ኣዲስ ኣበባ ኪሮስ ኣስፍሃን እቶም ደንበ ዕነን ኮንሰርት ይገብሩ ኣለዉ። ምርኢት ኣይኮነን፣ ጽፍዒት እዩ ወይ ጥፍኢት እዩ። ዝኾነ ሰብ እዚኣ ክፈልጣ ክኽእል ኣለዎ። ምርኢት ኣይኮኑን ዘካይዱ ዘለዉ። ወላ ገይሮሞ እውን ዝረብሑ ኣይኮኑን። ግን ደሓን እስከ ንምንታይ ኢኻ ከ ኤርትራዊ ኣብ ከምዚ ክትኣቱ? እንታይ ዕላማ ኣለዎም እዮም ምርኢት ደኣ ኣዲስ ኣበባ መጺኦም ደርእዩ ዘለዉ? ኩልኻ ኣዲስ ኣበባ ዘለኻ መንእሰይ ወዲ ሓትነይ ኣይትኹን ወላ ወዲ ኣሞይ ኣይትኹን፣ ዜጋ ኢኻ። ኤርትራዊ እንተኾንካ ኣብዛ መደብ እዚኣ ከይትኣቱ። ኣነ ሓባቢኤ ስለ ዘይከይድ ከኣ እቲ ምስጢር ክነግረኩም፣ ብምርኢት ኢሎም ክእክቡኹም እሞ ኣኪብና ናይ ቆልዑ ይስርሖም ኖ። ኤርትራውያን ስለ ዝኾኑ ብሓይሊ ክልል ዓፋር ወሲድና ኣብኡ ክንዕልሞም ኢና፣ ድሓር ምሳና ብርጌድ ንሓመዱ ክንገብሮም ኢና። ናይዚኦም ሓሳብ ደይርድኣኩም ተኾይኑ፣ እስከ ካብዞም ዝብለካ ዘለኹ ኪሮሶም እቲ ሰልጠነ ገለ፣ እስከ ለባም ጸዋዕለይ። ናይ ዓዋናት ኣካይዳ እዩ እዚ። ነዚ ክፈልጦ ዘይክእል ተኾይኑ ኤርትራዊ ኸኣ ኤርትራዊ ኣይኮነን። ኣብዚ ምርኢት ኢሉ ክኣቱ ናይ ኪሮስ እንታይ ተደልዩ እቲ ዕላማ? ኩልኹም ነፍሲ ወከፍ ኤርትራውያን ኣብ ደገ ደለኹም፣ ኣብ ውሽጢ ደለኹም፣ ነቶም ኣብኡ ደለዉ ክትግስጥዎም፣ ክትምዕድዎም፣ ሓሳባት ክትብዎም ኣለኩም። ዝኾነ ኤርትራዊ ግን ኣነ ከይኣቱ፣ ኣነ ከም ሳዋ ሽኮር ውሑዳት ህዝቢ ኢና፣ ከይፈተናና መስዋእቲ ንኸፍል፣ ከይፈተና በፍንጫ መሬትናን ዓድናን ንኸይትውረር ደኣ እምበር ህይወት ከነሕልፍ ኣይንደልን ኢና። ብኸምዚ ኢታት ዝሓልፍ ህይወት ግን ኣየድልየናን እዩ። ኣብ ዶብና ምክልኻል፣ ኣብ ልኡላውነትና ከይፈተና ክንከፍል ኢና። ምእንቲ እቲ መሬት፣ ምእንቲ ምርኢት ናይ በዓል ኪሮስ ኢልና ዝኽፈል ህይወት ግን ሓንቲ ከማን ሓደ ሰብ ክሰምዕ ኣይደልን እየ ኣነ ከም ሳዋ ሽኮር። ሓደ ኤርትራዊ ከምዚ ገይሩ፣ ሓደ ኤርትራዊ ከምዚ ገይሩ ክብሉኒ ደነይድ ዘሐብን ነገራት ደኣ እምበር ካልእ ኣነ ክሰምዕ ኣይደልን እየ። እዛ ድብለኩም ዘለኹ ኮንሰርት ዝኾነ ሰብ ከይጥቀመላ ከይኣትዋ በዚ ኣጋጣሚ ዝነግረኩም ኣለኹ። እዚኦም ዝኸድዎ ዘለዉ ኣካይዳ ርዱእ እዩ ንማንም ሰብ። ኣብቲ ናይ ግዜ ሃይለ ስላሰ ሰብ ከይማዕበለ ከሎ ዝነበረ ናብኡ ክመልሱና ሕጂ ኣይሕሰብን እዩ። ጋንታታት እኮ ትፈልጥወን ኢኹም። ቀደም ኩዕሶ እግሪ ኣስመራ ዝነበረ ኣብ 61፣ 2፣ 3 ገለ እንታይ ይበሃላ ነይረን? ኣኮለጉዛይ፣ ሓማሴን፣ ጋንታ ሰራየ። መን ዝፈጠሮ እዩ እዚ? እንግሊዝ ንሃይለ ስላሰ ረኪብዎ። ሃይለ ስላሰ ኸኣ ንኤርትራ ብሓማሴንን ሰራየን ኣኮለጉዛይን ክስታይን ገይረ ክበታትና እየ ጀሚርዎ ኸኣ ናይ ብሓቂ ኸኣ ተዓዊትሉ እዩ። በታቲንወን እኮ እዩ። ብኩዕሶ ዝጀመረ በታቲንወን። ብትንትነ እትለን ደሓር ናብ ሃይማኖት ከይዱ። ብሃይማኖት ከኣ እስላማይን ክስታናይን ከፋልሶም እየ ከኣ ኢሉ ሃይለ ስላሴ። ከፋልስ ምስ ጀመረ ግን ሓንቲ ኤርትራዊት ደርፊ በቲ ክቡር ስነ ጥበበኛ ነፍስሄር ኣቶ ብርሃን ሰጊድ፣ እዚኣ ከም ደርፊ ይቆጽራኒ ኣነ። ዓቢ ህራም ኣብ መላእ ህዝቢ ኤርትራ ኣብ እስላማይ ክስታናይ ዝኣተወት ቀልጢፋ ከኣኒ ዝተረድኣቶ እያ። ኣስላማይ ክስታናይ ወዲ ቆላ ደጋ። እዛ ደርፊ እዚኣ ንኹሉ ኤርትራዊ ተረዲኣቶ። ኩዕሶ ግን ኢዳ ጋንታ ሓማ፣ ሓማ ርእሲ ሓሰማ፣ ሰራየ ደቂ ማይ ጠላሚት፣ ኣኮሎ ጉዛይ ከምዚ ገለ እንዳተባህለ ኣብ ባራትን ኣብ ናይትን ከም ድፋለጹ ገይሩ ሃይለ ስላሴ። ኣብ መጨረሻ ኣብ እዝኒ ሰማዕቲ ሕጂ ኖርማል ኮይና ትስምዓና ትኸውን ናይ ኣቦና ዑስማን ዓብደርሒም ስፖርት፣ ኣነ ስፖርት ምስ ደረፈ ኩሉ ኤርትራዊ ኣብዛ ደርፊ እዚኣ እያ ተረዲኣቶ። እጎጃጅሉና ከም ዝነበሩ ኣብዚ ደርፊ እዚ ኣላ ኣብዚ ሒዘያ መፅየ። ኣነ ኣስመራ፣ ኣነ ኣስመራ፣ ኣነ መንደፈራ፣ ኣነ ሎጎ፣ ኣነ እምባሴራ፣ ኣነ ቀይሕ ባሕሪ ምስ ቴሌ ብሓበራ፣ ኣነ ተፃዋታይ ስፖርተኛ ኤርትራ። ምክንያቱ ብሽም ኤርትራ ጥራሕ ክኸዱ ስለ ዝደልዮም፣ እቲ ሓማሴን ኣኮሎጉዛይ ክብል ክጠፍእ ስለ ዝደልዮ። ይቕፅል ኣብታ ደርፊ። መን ይፈላልየና ሓደ ዕላማና፣ ቁሪ የእቲናሉ ንህዝቢ ሃገርና፣ ንስፖርት ደኣ ይኹን ኩሉ ሓሳባትና እዩ ዝብል ኣብታ ደርፊ። ወገነይ ወገንካ ምፍልላይ ዓሌት ዓቢ ቁስሊ እኮ እዩ ናይ ስፖርት ጉድለት። እንተዘየሕዊናዮ ሓቢርና ብቕጽበት ዘይሓዊ መንሽሮ እዩ ናይ ዘለኣለም ውድቀት ምስ በለ ነፍሲ ወከፍ ኤርትራዊ፣ ነፍሲ ወከፍ ጋንታታት ክርድኦም ጀሚሩ። እቲ ሰራይ ኣኮሎኩዛይ ምበሃል እንዳጠፍአ ኸይዱ፣ ብዓቢኡ ኸዓ ደሓር ሰውራ ኤርትራ ስለ ዝመፀ ነዚኢታት እንዳጥፍአ መፂኡ ሓንቲ ኤርትራ ምስ ኣቖመ፣ ሕጂ እዞም በዓል ዕሪት ምሪት፣ በዓል ድንኪ ምንኪ፣ በዓል ሃላይ መላይ፣ በዓል ኪሮስ፣ በዓል ሰልጠነ ተኣኻኺብካ ብዓዲ ንዑ ንሕና ሓጂ ኣኮሎኩዛይና ንሕና ዋ ኣታ ኣነ ከም ሳዋ ሽኮር ኣኮሎኩዘታይ እየ፣ ሓማሴነታይ እየ፣ ደንከለታይ እየ፣ ከምዚ እየ ድብል ኣነ። ኩሉ ናተይ እዩ ትፅውዕ ደለኻ። ሕጂ በውራጃ ጀሚርኩም ናብ ዓዲ ገጽኩም ትኸዱ ዘለኹም ናብ ኣርባዕተ ሓሙሽተ ተሪፍኩም ኣለኹም። እቶም ደቂ ዓዲና ከምዚና ሓደ ክስታይና ገለ ትብሉ። ስለዚ ኣነ ደጊመ ደጋጊመ ዝብለኩም ህዝቢ ኤርትራ፣ ብፍላይ ሕጂ መንእሰያት ኣብ ኣዲስ ኣበባ ዘለኹም ሕጉሳት ኣይኮንናን። ኣብኡ ምኻድኩም ከምቲ ሓደ ግዜ ፕረዚደንት ዝበሎ ኣብ 90 ክንደይን እዩ፣ ሓደ ኤርትራዊ እንተተሰዲዱ ወይ ክመሃር ክኽእል ኣለዎ ኢሉ እዩ ፕረዚደንት ኢሳያስ፣ ወይ ድማ ገንዘቡ ሒዙ መፂኡ ገለ ዓይነት ትካል ወይ ገለ ከፍሪ ክኽእል ኣለዎ። እዚ ቃል ናይ ፕረዚደንት እዩ። ተተሰዲዱ ወይ ክመሃር ኣለዎ፣ ሃገሩ ክማዕብል፣ ወይ ገለ ሒዙ መፂኡ ገለ ትካል ክገብር ክኽእል ኣለዎ። ተሰዲድካ ደኣ እንታይ እዩ ትርጉሙ? ተሰዲድኩም ክትፋለሱ ክትጣፍኡ ግን ኣይንደልና። ሓንቲ ህይወት ናይ ኤርትራዊ ክትጠፍእ ኣይደልን። ኣነ ከም ሳዋ ሽኮር እዚ በዓል ኪሮስ ዝገብርዎ ዘለዉ ኮንሰርት ኢልካ ኣብ ኣዲስ ኣበባ ከዓ ብሽመይ ብሽም ህዝቢ ኤርትራ እልምነኩም ኣለኹ፣ ዝኾነ መንእሰይ ኣብዛ መደብ እዚኣ ከይኣቱ። ምክንያቱ ብዓነጅል ተመሪሕና ኣይንፈልጥን ኢና። ዓንጃል ደኣ ኣከበኩም ከዓ ከይትኣትውዎ። ወዓሰላማት ሳዋ ሽኮር ኢንተርቴይንመንት ኣብ ቀጻሊ የራኽበና። ኪሮስ በዝራዕራዕ ይብል ኣሎ ብዙሕ፣ እቲ በዝራዕርዑ ክመጻኩም እየ። ምስ ሃድኡ ኮይነ ክገልጸልኩም እየ። መን እዩ ኪሮስ ባዕሎም ክነግርኹም እዮም። ዳ39 ኣብዚ እዮም ዘለዉ። መራሒ ጋንትኡ ክሰምዕ ከሎ እስሕቕ እዩ። ኣነ ኩናት ፈልጥ እየ ምስ በለ ኣርእየዮም ሞባይል ከምዚ ገይረ መራሒ ሓይሉ ክርትም ኢሉ ይስሕቑ። ክመውት ደልዩ። እሞ ኣንታ ሳዋ በይንኹም ትብሕትዎ እቲ ሚድያ ንዓና ደይተዛርቡና። ንሕና እንዲና ንፈልጦ ኢሉ ደሓን ስቕ በል። ህዝባዊ ግንባር ከምኡ እንዲ ምሂርና ደሓን ስቕ በሉ ስለ ዝብለና ስቕ በሉ እሞኒ እንድሕራይ ሰላዕ በጣዕ ኢሉ ግን ክመጻኩም እየ ኢለዮም ኣለኹ። ስለዚ ኣብ ቀጻሊ የራኽበና። ነዛ መልእኽቲ እዚኣ ከመሓላልፍ ኢለ ነዛ ናይ ኮንሰርት ትበሃል ኣብ ኣዲስ ኣበባ ዘለኹም መንእሰያት ሓደራ፣ ሓደራ፣ ሓደራ ብለኩም ኣለኹ። ካብ ውሽጢ ኤርትራ ኮይነ ኣብ ናይ በዓል እዚኦም በጃኹም ንጥፍኣትኩም ንኻልእን ዝሓሰቡ እዮም። ብሕፅር ዝበለ ነጊረኩም እየ። የኣይ ኮንሰርት ኢሎም ክእክቡኹም እሞ ብፌደራል ብልፅግና ወተሃደራት ሒዞም ሓፋር ከብፅሑኹም እሞ ኣብኡ ክትዕለሙ ገለ መለ። እዚ ቀደም እንታይ ንዓይነን ጭዋስ ኣብ ለቖታ። ስለዚ ዝኾነ ሰብ እዚ ምርኢት ኣይኮነን፣ ጥፍአት እዩ ወይ ንድየት እዩ ዝበሃል። ምርኢት ኣይኮነን፣ ንድየት። ኣብ ከምዚ ከይትቐርቡ ሸር፣ ላይክ፣ ሳብስክራይብ ኣይንሕመቕ። ሳዋ ሽኮር ኢንተርቴይንመንት ኣብ ቀጻሊ የራኽበና። ክመጻኩም እየ። ሓድሽ ሓድሽ ተሎ ከዓኒ ክንራኸብ ኢና። ወዓሰላማ። ሳዋ፣ ሳዋ፣ ሳዋ ሽኮር ኢንተርቴይንመንት።